ረዳድ ንምግባሩን ብዝለዓለ ይስራሕ ከም ዘሎ፣ ብቐንዱ ግን ህዝባዊ ሰረት ምስ ዝህልዎ ስለ ዝምዕብል፣ ኣብዚ መዳይ ብዕቱብ ክስራሕ ኮሚሽነር ስፖርትን ባህልን ኣምባሳደር ዘመደ ተኽለ ገሊጹ። ኣምባሳደር ዘመደ ነዚ ዝገለጸ፣ ኣብ ዓሰብ ኣብ ዝተኻየደ ገምጋም ንጥፈታት ጨንፈር ኮሚሽን ስፖርት ዞባ ደቡባዊ ቀይሕ ባሕሪ እዩ። ኣብቲ ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ሓለፍቲ ዝተፈላለዩ ኣካላት መንግስትን ግንባርን ከምኡውን ስድራ ቤት ስፖርት ዝተረኽብሉ ገምጋም፣ ሓለፍቲ ስፖርት ናይቲ ዞባ ኣብ ዘቕረብዎ ጸብጻብ፣ ኣብ ምሕደራ ዳንነትን ኣሰልጣንነትን ኣተኪሮም ዝተኻየዱ ስልጠናታት ኣብ ባይታ ጽቡቕ ለውጢ ከም ዘምጽኡ ገሊጾም። ኣብቲ ኣኼባ ብምኽንያት ሃገራዊ በዓላት ኣብ መንጎ ኩለን ንኡሳን ዞባታት ስፖርታዊ ውድድራት ከም ተኻየደ፣ ንህጻናት ንምምልማል ዝካየድ ዘሎ ስራሕ ብሓፈሻ፣ መደብ ግራስሩት ድማ ብፍላይ ዘተባብዕ ውጽኢት ይርከቦ ከም ዘሎ ተገምጊሙ። ጸገም ትሕተ ቅርጺ ስፖርትን ሕጽረት ባጀትን ንምዕባለ ስፖርት ናይቲ ዞባ ብኣሉታ ይጸልዎ ከም ዘሎ ክሕበር እንከሎ፣ ምስ መሻርኽቲ ብምውሃድ ንምቅላሉ ይስራሕ እኳ እንተኾነ፣ ዘላቒ ፍታሕ ከም ዘድልዮ መዘኻኸሪ ቀሪቡ። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብጊድኡ፣ ኣብቲ ዞባ ዝሰላሰል ስፖርታዊ ንጥፈታት ምሕያል ናይ ኩሉ ኣካል ሓላፍነት ምዃኑ ብምዝኽኻር፣ ምምሕዳር ዞባ ኣበርክቶ ክገብር ምዃኑ ኣረጋጊጹ። ኣብ ዞባ ደቡብ ንኡስ ዞባ ድባርዋ ብጉድለት ጽሬት ዝኽሰት ሕማም ዓይኒ ብቐንዱ ድማ ትራኮማ ንምቁጽጻር ዝተወሃሃደ ጻዕሪ ሰብ ሞያ ጥዕናን ምምሕዳራትን ከም ዘድሊ ኣብ ከተማ ድባርዋ ኣብ ዝተኻየደ ኣኼባ ተገሊጹ። ኣብቲ ካብ ምምሕዳራት ከባቢ እቲ ንኡስ ዞባ ዝተወከሉ ወለንተኛታት ተሓጋገዝቲ ትካላት ጥዕና ዝተሳተፍዎ ኣኼባ፣ ሰኣን ግቡእ ጽሬት ንዑረት ዓይኒ ከቃልዕ ዝኽእል ሕማም ትራኮማ ናብ ዝተሓተ ደረጅኡ ንምውራድ፣ ህዝቢ ብሞያውያን ንዝወሃብ ኣስተምህሮታትን መከላኸሊ መድሃኒትን ብግቡእ ክጥቀመሉ ካብ ጨንፈር ሚኒስትሪ ጥዕና ዞባ ደቡብ ኣቶ ገብረስላሴ ገብረማርያም ሓቢሩ። ኣቐዲሙ ብዝተኻየደ ጎስጓስ ተርእዮ እቲ ሕማም እናጎደለ እኳ እንተመጸ፣ ንዝያዳ ዓወት ገና ጻዕሪ ስለ ዘድሊ ግን፣ ምምሕዳራት ከባቢ ምስ ሞያውያን ጥዕና ተወሃሂዶም መድሃኒት ኣብ ምዕዳልን ጎስጓሳት ኣብ ምክያድን ክነጥፉ ኣዘኻኺሩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ብወገኑ፣ ኣብቲ ዞባ ብዘሎ ሰፊሕ ዝርግሐ ትካላት ጥዕናን ቀጻሊ ብዝካየድ ኣስተምህሮታትን ንቕሓት ህዝቢ ኣብ ምክልኻልን ምፍዋስን ሕማም ትራኮማ ኣብ ዝሓሸ ደረጃ ከም ዝርከብ ብምጥቃስ፣ ህዝቢ መሰረታዊ ክንክን ብምግባር ጠንቂ ዑረት ካብ ዝኾኑ ሕማማት ክከላኸል ምዒዱ። ኣብ መወዳእታ፣ ኣብ ሚኒስትሪ ጥዕና ዋና ዳይሬክተር ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ህዝቢ ንኡስ ዞባ ድባርዋ ኣብ ምውጋድ ሕማም ትራኮማ ኣበርቲዑ ክሰርሕ ብምዝኽኻር፣ ገጽካ ብሳሙና ምሕጻብን ካብ ብርቱዕ ጸሓይ ንምክልኻል መነጽር ዓይንን ቆቢዕን ምጥቃምን ዝበለጸ ኣማራጺታት መከላኸሊ ብምዃኑ፣ ቀጻሊ ከዘውትርዎ ተላብዩ። ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ዓዲ ጓዕዳድ እትርከብ ናይ ማእከላይ ደረጃ ቤት ትምህርቲ ብምትሕብባር ወለዲ፣ ተምሃሮ፣ ምምሕዳራት ከባቢ ዓዲ ጓዕዳድ፣ ዳዕሮ ቃብሎስ፣ መርሓኖ፣ ዓዲ ቀን፣ ላምዛን ብልዕሊ 1 ሚልዮን ናቕፋ ጽገና ተገይሩላ። ርእሰ መምህር ናይታ ቤት ትምህርቲ መምህር ገብረእዝጋብሄር ገብረየሱስ ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ኣብቲ ከባቢ ካብተን ቀዳሞት ኣብያተ ትምህርቲ ምዃና ጠቒሱ፣ ቀጽሪ ስለ ዘይነበራ፣ ኣብ መስርሕ ምምሃርን ምስትምሃርን ጸገም ከጋጥም ምጽንሑ ብምጥቃስ፣ ዝተወስደ ተበግሶ ነዚ ኣብ ግምት ዘእተወ ስለ ዝኾነ፣ ነቲ ስራሕ ኣብ ምዕዋት ንዝጸዓሩ ኣካላት ኣመስጊኑ። ኣመሓዳሪ ምምሕዳር ከባቢ ዓዲ ጓዕዳድ ኣቶ ምስግና ገብረመድህን ብጊድኡ፣ በዚ ሕጂ ዝተወስደ ተበግሶ ገለ ክፋል ናይታ ቤት ትምህርቲ ተጸጊኑ ምህላዉ፣ ኣብ መጻኢ ድማ ነቲ ዝተረፈ ንምዕማም መደብ ከም ዘሎ ብምሕባር፣ ሚኒስትሪ ትምህርቲ ተርኡ ከዕዝዝ ኣዘኻኺሩ። መስርሕ ምምሃርን ምስትምሃርን ንኽዕወት ኩሉ እጃሙ ከበርክት ከም ዝግባእ ዝሓበሩ ኮሚተ ወለድን ተምሃሮን ድማ፣ ብዓቕሞም ቀጽሪ ቤት ትምህርቲ ክሰርሑ ብምብቅዖም ባህታ ከም ዝስምዖም ገሊጾም። ብላ ትሮፒካለ ኣሚሳ ቦንጎ ኣብ ዝፍለጥ ዙር ጋቦን 2015 ትሳተፍ ዘላ ሃገራዊት ጋንታ ኤርትራ ካልኣይ ደረጃ ሒዛ ውድድራ ትቕጽል ከም ዘላ ወግዓዊ መርበብ ሓበሬታ ናይቲ ውድድር ሓቢሩ። ኣብዚ 15 ሃገራውያን ጋንታታትን ዓበይቲ ክለባትን ዝሳተፍኦ ዘለዋ ውድድር ንተቐዳደምቲ ተስፎም ዑቕባማርያም፣ መርሃዊ ጎይትኦም፣ ዳንኤል ተኽላይ፣ ኤልያስ ኣፈወርቂ፣ መትከል ኢዮብን ሜሮን ተሾመን ኣሰሊፋ ዘላ ሃገራዊት ጋንታ ኤርትራ ንሃገራዊት ጋንታ ሞሮኮ ተኸቲላን ብ11 ካልኢት ጥራይ ድሒራን እያ ካልኣይ ደረጃ ሒዛ ዘላ። እዚ ከምዚ ኢሉ እንከሎ፣ ትማሊ ብዝተኻየደ ሓምሻይ መድረኽ ናይቲ ውድድር፣ ተቐዳዳማይ ክለብ ብሪታን ሌሼ ኢንቫይሮንመንት ሁታሮቺ ተዓዊቱሉ። ኣብዚ ካብ ላምባሬን ክሳብ ካንጎ 145 ኪሎ ሜተር ዝሸፈነ ውድድር፣ ኤርትራውያን ተቐዳደምቲ ኤልያስ ኣፈወርቂ ታሽዓይ፣ ሜሮን ተሾመ መበል 12፣ መኽሰብ ደበሳይ መበል 15፣ ዳንኤል ተኽላይ መበል 18፣ ተስፎም ዑቕባማርያም ድማ መበል 23 ደረጃ ሒዞም። ብድምር ግዜ ናይ ሓሙሽተ መድረኻት ቱኒዝያዊ ቺቲዮ ራፊ ካብ ክለብ ስካይ ዳይቭ ዱባይ መሪሕነቱ ክዕቅብ እንከሎ፣ ካልኣይ ተቐዳዳማይ ዩሮፕ ካር ጆቫኒ፣ ኣልጀርያዊ ብሉክ መኽታር ድማ ሳልሳይ ኮይኖም ተዓዊቶም። ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዚ ሓጻር መሰጋገሪ።